ሰላምታና ተቐበሉ። ፈንወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 16 ሰነ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ዝቐርብ ጠለብ ደም ንምምላእ ዝካየድ ጻዕሪ ዝምስገን ውጽኢት ይርከቦ ኣሎ። ኣብ ዞባ ዓንሰባ ተሳታፍነት ደቂ ኣንስትዮ ኣብ ምርጫ ኣመሓደርቲ ከባብን ኣካየድቲ ስራሕን ተሞጊሱ። ኣብ ኣስመራን ጾሮናን ብምኽንያት 20 ሰነ ማእቶታዊ ንጥፈታት ተሰላሲሉ። ኢራን ኣብ ልዕሊ ዝተፈላለየ ዒላማታት እስራኤል ሓድሽ ናይ መልሰ ግብሪ ማዕበል መጥቃዕቲ ኣካይዳ። ቻይና ናይ ባሕርን ኣየርን ሰፊሕ ወተሃደራዊ ኮለላ ኣብ ባሕሪ ደቡብ ቻይና ከም ዘካየደት ሓቢራ። ኣብ ዲሞክራሲያዊት ሪፓብሊክ ኮንጎ ብርቱዕ ዝናብ ብዘስዓቦ ዕልቕልቕ ብውሕዱ 30 ሰባት ከም ዝሞቱ ተቓሊዑ። ዝርዝር ዜና። ኣብ ዞባ ጋሽ ባርካ ቁጽሪ ወለንታውያን ለገስቲ ደም ብምዕባይ ብትካላት ጥዕና ዝቐርብ ጠለብ ደም ንምምላእ ብኣላይነት ሃገራዊ ማሕበር ወለንታውያን ለገስቲ ደም ዝካየድ ጻዕሪ ዝምስገን ውጽኢት ይርከቦ ከም ዘሎ ተገሊጹ። ብምኽንያት ኣህጉራዊ መዓልቲ ልግሲ ደም ብደረጃ ዞባ ኣብ ዝተወደበ ኣኼባ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ምስ ጨንፈር ሃገራዊ ማሕበር ወለንታውያን ለገስቲ ደም ብምውህሃድ ብዝትግበር መደባት ንቕሓት ሕብረተሰብ እናበረኸ እቲ ዝልገስ መጠን ድማ እናሰሰነ ከም ዝመጸ ኣብሪሁ። ኣቦ ወንበር ጨንፈር ሃገራዊ ማሕበር ወለንታውያን ለገስቲ ደም ኣቶ ገብረ መስቀል እምባየ ብወገኑ፣ ሰላቲ ምስ እዚ ምዕራብ ምምሕዳራት፣ ሚኒስትሪ ጥዕናን ካልኦት መሻርኽትን ተዋሂድካ ዝሰላሰል ንጥፈታት ካብ 2022 ክሳዕ 2024 ኣስታት 4000 ከረጺት ደም ካብ ወለንታውያን ከም ዝተለገሰ ብምሕባር፣ ዓመታዊ ጠለብ ትካላት ጥዕና ንምምላእ እቲ ስራሕ ቀጻሊ ከም ዝኾነ ኣረዲኡ። ሓላፊ ጨንፈር ጥዕና ዶክተር ወልዱ ዮሃንስ ድማ ምስ ምምስራት ማሕበር ወለንታውያን ለገስቲ ደም፣ ምቋም ባንክ ደምን ኣብ ትካላት ጥዕና ዘጋጥም ዝነበረ ሕጽረት ውሑስ ደም ከም ዝተቓለለ ብምጥቃስ፣ ነቲ ክሳዕ 4500 ከረጺት ክበጽሕ ዝኽእል ዓመታዊ ጠለብ ንምምላእ እቲ ጻዕሪ ቀጻሊ ምዃኑ ገሊጹ። ኣብ መወዳእታ ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ካብ 12 ክሳዕ 26 ግዜ ደም ንዝለገሱ ድሕሪ ምትብባዕ፣ ልግሲ ደም ካብ መደባት ልምዓትን መኸተን ነጺልካ ዘይረአ ዜግነታዊ ግዴታ ስለ ዝኾነ፣ ደም ንምልጋስ ዝሕተት ረቋሒታት ዘማልኡ ክልግሱ፣ ካልኦት ድማ ዓይነታውን ሞያውን ኣበርክቶ ክገብሩ ጸዊዑ። ኣብ ዞባ ዓንሰባ ኣብ ምርጫ ኣመሓደርቲ ከባብን ኣካየድቲ ስራሕን ዝተራእየ ዕዙዝ ተሳትፎ ደቂ ኣንስትዮ ውጽኢት ናይቲ ብሃማደእን መሻርኽቱን ዝተኻየደ ጎስጓሳት ከም ዝኾነ ተገሊጹ። እዚ ዝተገልጸ ጨንፈር ሃማደእ ዞባ ዓንሰባ ብ12ን 13ን ሰነ ኣብ ከተማ ኸረን ኣብ ዘካየዶ ሓለፍቲ ማሕበር ኣብ ንኡስ ዞባታት ዝተሳተፈኦ ርክብ እዩ። ሓላፊት ጨንፈር ሃማደእ ዞባ ዓንሰባ ወይዘሮ ኣምና ሓሰን ኣብ ዘስማዕቶ ቃል፣ ኣብ ዝተኻየደ ምርጫ 16 ደቂ ኣንስትዮ ኣመሓደርቲ ከባቢ፣ 60 ኣካየድቲ ስራሕ፣ 375 ድማ ኣነባበርቲ ዓዲ ከም ዝተመርጻ ብምሕባር፣ እዚ መርኣያ እናበረኸ ዝመጸ ንቕሓት ከም ዝኾነ ኣብሪሃ። ብዘይካዚ፣ ኣብ ሃገራዊ መልቀቂ ፈተና 12 ክፍሊ ናይ ዝተሳተፋ ኣዴታት ቁጽሪ እናዓበየ ምምጽኡ ተስፋ ዝህብ ገስጋስ ከም ዝኾነ ብምጥቃስ፣ ንምሕያሉን ዝያዳ ንምትብባዕንን ዓጸፋ ስራሕ ከም ዝሓትት ኣገንዚባ። ኣብቲ ርክብ ኣብ መደባት ልምዓትን ምውጋድ ጎዳእቲ ልምድታትን ኣበርክቶ ደቂ ኣንስትዮ ዕዙዝ ምህላው ተሓቢሩ። ሓላፊት ፖለቲካዊ ጉዳያት ጨንፈር ወይዘሮ ፋይዘት ኣዳላ ኣብ መወዳእታ፣ ንወሳኒ ተራን ኣበርክቶን ጓል ኣንስተይቲ ኣብ ሃገራዊ መደባት ብምጥቃስ፣ ኣብ ንኡስ ዞባታት ውዳቤታት ደቂ ኣንስትዮ ብዝሓየለ ክስርሓሉ ኣዘኻኺራ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣባላት ማሕበራት ምትሕግጋዝ ክፍላተ ሰራዊት 85 ነበርን 32ን፣ ከምኡውን ማሕበር ትምህርቲ ምምራሕ መኪና ዞባ ማእከል፣ ኣብ መካነ መቓብር ሓርበኛታት ኣስመራን ከባቢ ቤት ገርግስን ብ15 ሰነ ማእቶታዊ ንጥፈታት ኣካይዶም። ብዘይካዚ፣ ኣብ ንኡስ ዞባ ጾሮና ናይ እግሪ ጉዕዞን መደብ ዋርሳን ተኻይዱ። ወከልቲ ኤሪና ዳንኤል ወልዱ፣ ናዝሬት በይንን ስራጅ ዓብደላን ዘዳለዎ ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ዳናይት ተስፋዝጋ ከተቕርቦ እያ። ኣባላት ማሕበር ምትሕግጋዝ ክፍለ ሰራዊት 85 ነበር ኣብ መቓብር ሓርበኛታት ዘካየድዎ ምኹስኳስ ኣግራብን ጽሬት ቀጽርን ዘጠቓልል ንጥፈት፣ እቲ ወፈራ መቐጸልታ ናይቲ ቅድሚ ሕጂ ኣብ ከባቢ ማይ ደምነትን ካልእ ቦታታትን ዘካይድዎ ዝነበሩ ከም ዝኾነ ዝሓበረ ኣቦ ወንበር ማሕበር ሌተናል ኮሎኔል ገብረትንሳኤ ኮረሪ፣ ኣብ ኩለን ዞባታት ዝርከቡ ኣባላት ማሕበር እውን ተመሳሳሊ ንጥፈታት ከም ዘሰላስሉ ሓቢሩ። ኣዋሃድቲ ማሕበር ትምህርቲ ምምራሕ መኪና ዞባ ማእከል ኣቶ ዳዊት ተኽለን ኣቶ ሚካኤል ኣብርሃምን ብወገኖም፣ ዓመታዊ ብማሕበር ተጠርኒፎም ኣብ መቓብር ሓርበኛታት ዘካይድዎ ማእቶታዊ ስራሕ መርኣያ ንሰማእታት ዘለዎም ክብሪ ከም ዝኾነ ብምጥቃስ፣ ኣብ መጻኢ እውን ብዝለዓለ ከም ዝቕጽልዎ ገሊጾም። እዚ ከምዚ ኢሉ እንከሎ፣ ኣባላት ማሕበር ምትሕግጋዝ ክፍለ ሰራዊት 32 ኣብ ተመሳሳሊ ዕለት ኣብ ከባቢ ቤት ጊዮርጊስ ቅናታዊ ዛላታት ሰሪሖም። ኣዋሃዲ ናይቲ መደብ ኣቶ ዳንኤል ኣረጋይ፣ ኣብ መጻኢ ኣግራብ ብምትካል ክሳብ ዝዓቢ ክከናኸንዎን ክከታተልዎን ምዃኖም ሓቢሩ። ኣብ ንኡስ ዞባ ጸሮና እውን ብምኽንያት 20 ሰነ መዓልቲ ሰማእታት ኤርትራ ናይ እግሪ ጉዕዞን መደብ ዋርሳን ተኻይዱ። ኣብቲ ብ10 ሰነ ናብ ድፋዓት እግሪ መኸድ ብምጉዓዝ ዝተኻየደ መደብ፣ ኣባላት ሓይልታት ምክልኻል፣ ሰራሕተኛታት መንግስትን ተማሃሮን ከም እተሳተፉ ወኪል ኤሪና ሓቢሩ። ጨንፈር ሃገራዊ ማሕበር መንእሰያትን ተማሃሮን ኤርትራ ዞባ ደቡብ ናብ ንኡስ ዞባታትን ምምሕዳራት ከባብን ብምውራድ ዓቕምታት መንእሰያት ንምሕያል ንዝተሰላሰለ መደባትን ኣድማዕነቱን ዝገምገመ ኣኼባ ብ12 ሰነ ኣብ ድባርዋ ኣቃኒዑ። ኣብቲ ገምጋም ኣስተምህሮታትን ስልጠናታትን ከምኡውን ቅነ ውዳቤታት ኣካል ናይቲ ዝተኻየደ ንጥፈታት ከም ዝኾነ ክጥቀስ እንከሎ፣ ኣብ ውሽጢ ሽዱሽተ ኣዋርሕ 1116 መንእሰያት ብሞያ ከም ዝሰልጠኑ በሪሁ። ብዘይካዚ ኣብ ሃገራዊ መርመራታት ሻምናይን 12ን ክፍሊ ብሉጽ ውጽኢት ንዘመዝገቡ ተምሃሮ ን517 ሽልማት ዒንደማሶ፣ ን268 ድማ ሽልማት ደንደን ከም ዝተዓደለ ተጠቒሱ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ኩለን ንኡስ ዞባታት ኣብ መንእሰያትን ተምሃሮን ዝቐንዐ ናይ ምንቃሕን ምውዳብን ንጥፈታት ብስሩዕ ክካየድ ኣብ ናይ ሓባር መረዳእታ በጺሖም። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ክሳዕ ምምሕዳራት ከባቢ ብምውራድ ዝተዓመ መደባት ምስናይ ብድሆታትን ብልጫታቱን ድሕሪ ምግላጽ፣ ኣብ መጻኢ ብዝለዓለ ክስርሓሉ ምዃኑ ገሊጹ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ብዘይ ኣድማዒ ውዳቤ ውጽኢታዊ ስራሕ ክዕመም ከም ዘይክእል ብምጥቃስ፣ ማሕበር ዘውጽኦ መደባት ስራሕ ንምዕዋት ምምሕዳር ንኡስ ዞባ ኣበርክቶ ከም ዝገብር ኣረጋጊጹ። ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰንዓፈ ብሰንኪ ሕጽረት ዝተመጣጠነ መግብን መንበሪ ጥሪትን ምህርቱ የንቆልቁል ስለ ዘሎ ዝምልከቶ ኣካል ደገፍ ክገብረሉ ሓቲቱ። መንግስቲ ሓምላይ መግቢ ኣልሚዖም ጥሪቶም ንኽቕልቡ 2 ሄክታር ኣፍቂዱሎም ይጥቀሙ ከም ዘለዉ ዝሓበሩ ኣባላት ማሕበር፣ ንመንበሪ ናይተን ጥሪት ዝኸውን ቦታ ስለ ዘይብሎም ግዳ መብዛሕትኦም ኣባላት ክሸጥወን ከም ዝተገደዱ ተገሊጹ። ኣቦ ወንበር ማሕበር ኣቶ ጠዓመ ገብረሃንስ ኣብ ዝሃቦ ሓበሬታ፣ ኣብ 2008 ዝቖመ ማሕበሮም ቁጽሪ ኣባላቱ ካብ 84 ናብ 20 ወሪዱ ከም ዘሎ ብምሕባር፣ ግዝያዊ መንበሪ ጥሪት ክፍቀደሎም ተማሕጺኑ። ኣብ ንኡስ ዞባ ሰንዓፈ ክኢላ ምርባሕ ናይ ጸባ ከብቲ መንእሰይ ዓወት ቦኽረጽዮን ብወገኑ፣ ቀንዲ ጸገም ኮይኑ ዘሎ እተን ናይ ጸባ ከብቲ ንዐአን ዝተፈልየ ሰፈር ስለ ዘይብለን፣ ግቡእ ክንክንን ጽሬትን ከም ዝጎድለን፣ እዚ ድማ ምህርቲ ብኣሉታ ከም ዝጸልዎ ብምሕባር፣ ነዚ ሽግር እዚ ንምፍታሕ ሓባራዊ ጻዕሪ ከም ዘድሊ ኣገንዚባ። 17 ዓመት ዕድመ ዘለዎ ማሕበር ተራድኦ ናይ ጸባ ከብቲ ንኡስ ዞባ ሰንዓፈ፣ ሽዱሽተ ደቂ ኣንስትዮ ዝርከብኦም 20 ኣባላት ክህልውዎ እንከለዉ፣ 68 ጎባይን ድቓላ ጎባይን ዝዓይነተን ከብቲ ይውንን። ኣብ ኮሌጅ ስነ ፍልጠት ማይ ነፍሒ ብሓሙሽተ ዓይነታት ሞያ ንሰለስተ ኣዋርሕ ብክልሰ ሓሳብን ግብርን ዝሰልጠኑ 133 ደቂ ኣንስትዮ ዝርከብዎም 235 ተማሃሮን ሰራሕተኛታትን ብ13 ሰነ ተመሪቖም። ኣብዚ ብምውህሃድ ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ኮሌጅ ስነ ፍልጠት ማይ ነፍሕን ዝተወደበ ስልጠና፣ 54 ብግራፊክስ፣ 50 ብቋንቋ ምልክት፣ 56 ብቋንቋ ዓረብ፣ 34 ብምትካል ድሽ፣ 41 ድማ ብኣርትዖት ተንቀሳቓሲ ስእሊ ከም ዝሰልጠኑ ሓላፊ ሃማመተኤ ኣብቲ ኮሌጅ መንእሰይ ረሞዳን መሓመድ ኑር ገሊጹ። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብራይ ኣስገዶም ብወገኑ፣ ሰልጠንቲ ዝቐሰምዎ ሞያ ኣብ ዕለታዊ ንጥፈታቶም ሓጋዚ ስለ ዝኾነ፣ በብእዋኑ ከማዕብልዎን ኣብ ረብሓ ሕብረተሰቦም ከውዕልዎን ኣተሓሳሲቡ። ምውዳብ ሞያዊ ስልጠናታት ካብ ስትራቴጂያዊ መደባት ማሕበር ምዃኑ ዝጠቐሰት ኣብ ማእከላይ ቤት ጽሕፈት ሃማመተኤ ሓላፊት ክፍሊ ምክትታል ዞባታት ሄለን ኣሚነ ድማ፣ ሰልጠንቲ ንዝቐሰምዎ ሞያ ብግብራዊ ዕዮ ከማዕብልዎን ከስፍሕዎን ተላብያ። ብ14 ሰነ ኣብ መስመር ባሮንቱ ተሰነይ ብዘጋጠመ ሓደጋ ምግጫው መካይን ሰለስተ ሰባት ክሞቱ እንከለዉ ከቢድ ኣካላውን ንዋታውን ጉድኣት ከም ዝወረደ ፖሊስ ትራፊክ ዞባ ጋሽ ባርካ ሓቢሩ። ሓላፊ መርመራ ሓደጋ ኣቶ ኢሳያስ ብርሃነ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ሰዓታት ድሕሪ ቀትሪ ዘጋጠመ ሓደጋ ካብ ተሰነይ ናብ ባሮንቱ ትጓዓዝ ዝነበረት ER 1 B 8794 ዝመለለይኣ ናይ ገዛ መኪና ምስ ናብ ተሰነይ ትጓዓዝ ዝነበረት ER 3 B 1866 ዝመለለይኣ ኣይሱዚ ካብ ባሮንቱ ኣስታት 5 ኪሎ ሜትር ርሒቑ ኣብ ዝርከብ ከባቢ ብምግጫወን ከም ዝሰዓበ ገሊጹ። በቲ ሓደጋ ኣብታ ቶዮታ ኮሮላ ዝዓይነታ ናይ ገዛ መኪና ዝነበሩ መራሕ መኪና ዝርከቦም ሰለስተ ሰባት ክሞቱ እንከለዉ፣ ሰለስተ ፎኪስ መጉዳእቲ ከም ዝወረዶም፣ ኣብ ንብረት ድማ ከቢድ ዕንወት ከም ዝሰዓበ ኣነጺሩ። ጠንቂ ናይቲ ሓደጋን ዝሰዓበ ንዋታዊ ዕንወትን ንምፍላጥ መርመራ ይካየድ ከም ዘሎ ዝሓበረ ኣቶ ኢሳያስ፣ ኣብ ቦታ ሓደጋ ተረኣይነት ድሩት ምንባሩ ነቲ ሓደጋ ኣጋዲድዎ ክኸውን ከም ዝኽእል ኣሚቱ። ኣብ መወዳእታ ኣብቲ መስመር ዝንቀሳቐሱ መራሕቲ መካይን ካብ ክቱር ናህሪ ተቖጢቦም ውሕስነት ብዘለዎ ኣገባብ ክመርሑ፣ ሕግታት ትራፊክ ከኽብሩ፣ ጥዕና መካይኖም ከረጋግጹን ሸለልትነት ከወግዱን ኣተሓሳሲቡ። ብተመሳሳሊ ብ13 ሰነ ሰዓት 9 ምሸት ኣብ ጽርግያ ዓዲ ቀይሕ ፎሮ ብዘጋጠመ ሓደጋ መኪና ኣብ ህይወት ሰብ ጉድኣት ወሪዱ። በቲ ሓደጋ ቶዮታ ሃይሉክስ ዝዓይነታ ER A 6682 ቁጽሪ ሰሌዳ ዝሰቐለት ናይ ገዛ መኪና ሰብ ጽዒና ካብ ፎሮ ናብ ጊርጊሮ ምምሕዳር ከባቢ ደናንሎ እናተጓዕዘት ኣስታት 110 ሜትሮ ብምጽዳፋ ወዲ 10 ዓመት ቆልዓ ክመውት እንከሎ፣ ሓሙሽተ ከቢድ ኣርባዕተ ድማ ፎኪስ መቑሰልቲ ከም ዘጋጠሞም ካብ መደበር ፖሊስ ፎሮ ዝተረኽበ ሓበሬታ ኣፍሊጡ። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ኢራን ኣብ ሎሚ 16 ሰነ ኣብ ዝወግሐ ለይቲ ኣብ ልዕሊ ዝተፈላለየ ዒላማታት እስራኤል ሓድሽ ናይ መልሰ ግብሪ ማዕበል መጥቃዕቲ ኣካይዳ። እታ ሃገር ናብ ከተማታት ቴል ኣቪቭን ሓይፋን ኣማኢት ባሊስቲክ ሚሳይልን ሰብ ኣልቦ ነፈርትን ከም ዝተኮሰት፣ ብሰንኩ ድማ ከቢድ ንዋታዊ ዕንወት ከም ዝወረደን ብርቱዕ ባርዕ ከም ዝተኸስተን ማዕከናት ዜና ኢራን ኣቃሊሐን። በዚ ሓድሽ መጥቃዕቲ ኣብ መመንጨዊ ሓይሊ ኤሌክትሪክ ሓይፋ ከምኡውን ኣብ መስመር ትካል መጻረዪ ነዳዲ ጉድኣት ከም ዝሰዓበን ኣገልግሎት ሓይሊ ኤሌክትሪክ ሰፊሕ ከባቢታት ከም ዝተቋረጸን ይጋዋሕ ኣሎ። ብዘይካዚ ሓያሎ ሰላማውያን ሰባት ከም ዝተቐትሉን ከም ዝቖሰሉን ኣብ ልዕሊ መንበሪ ህንጻታት ድማ ከቢድ ዕንወት ከም ዝወረደ ተገሊጹ። ኢራን ትማሊ 15 ሰነ እውን ኣብ ልዕሊ ወተሃደራዊ ትካላት ከምኡውን ትሕተ ቅርጺ ጸዓትን ኤሌክትሪሲቲን እስራኤል ከቢድ ዕንወት ከም ዘውረደ ዝተገልጸ ደብዳብ ከም ዘካየደትን F-35 ዝዓይነታ ዝተራቐቐት ነፋሪት ድማ ከም ዘወደቐትን ምሕባራ ኣይርሳዕን። እስራኤል ብወገና ኣብ ልዕሊ ወተሃደራውን ኒውክለሳውን ትሕተ ቅርጺ ኢራን ከቢድ ዕንወት ዘስዓበ መጥቃዕታት ከም ዘካየደት ክትገልጽ እንከላ፣ ትካል መፍረ ዩራኒዩም ናታንዝ ካብ ስራሕ ወጻኢ ከም ዝኾነ ኣፍሊጣ። ብኻልእ ወገን፣ ሓላፊ ስለያ ሓለዋ ሰውራ ኢራንን ካልኦት ክልተ ጀነራላትን ብመጥቃዕቲ እስራኤል ከም ዝተቐትሉ ማዕከን ዜና ኢራን ተስኒም ሓቢሩ። እዚ ከምዚ ኢሉ እንከሎ፣ ሰራዊት ኢራን ኣብ ዝተጎብጠ መሬት ፍልስጤም ዝነብሩ ሰፋሮ እስራኤላውያን ብቕልጡፍ ክወጹ ተሪር መጠንቀቕታ ኣመሓላሊፉ ኣሎ። ኣፈኛ ሰራዊት ኢራን ኮሎኔል ረዛ ሰያድ ትማል 15 ሰነ ብቴሌቪዥን ኣብ ዘመሓላለፎ መልእኽቲ፣ ኢራን ኣብ ዝቕጽል መዓልታት ብእስራኤል ኣብ ዝተጎብጠ ከባቢታት ሰፊሕ መጥቃዕቲ ንምክያድ ትዳሎ ከም ዘላ ኣጠንቂቑ ነይሩ እዩ። በዚ ድማ ኣብ መንጎ እስራኤልን ኢራንን እናዓበየ ዝመጽእ ዘሎ ምልውዋጥ መጥቃዕትታት ናብ ሰፊሕ ዞባዊ ግጭት ከይልሕም ሓያሎ ወገናት ስግኣቶም ይገልጹ ኣለዉ። ሰራዊት ቻይና ጸጥታ ማያዊ ግዝኣታ ንምውሓስ ናይ ባሕርን ኣየርን ሰፊሕ ወተሃደራዊ ኮለላ ኣብ ባሕሪ ደቡብ ቻይና ኣካይዱ። ኣብቲ ወተሃደራዊ ኮለላ ብርክት ዝበላ መራኸብ ውግእ፣ ደብደብቲ ነፈርትን ነፈርቲ ውግእን ይሳተፋ ከም ዘለዋ ይግለጽ ኣሎ። እቲ ስጉምቲ ልኡላውነት ቻይና ንምዕቃብ ከምኡውን ኣብ ባሕሪ ደቡብ ቻይና ሰላምን ጸጥታን ንምርግጋጽ ዝዓለመ ከም ዝኾነ ኣዘዝቲ ሰራዊት ቻይና ሓቢሮም። ኣሜሪካ፣ ፊሊፒንስ፣ ጃፓንን ኦስትራልያን ኣብቲ ከባቢ ተደጋጋሚ ሓባራዊ ወተሃደራዊ ልምምድ ከካይዳ ከም ዝጸንሓ ዝፍለጥ ኮይኑ፣ ቻይና እቲ ልምምድ ንጸጥታ ናይቲ ከባቢ ኣብ ሓደጋ ዘእቱ ከም ዝኾነ እያ ክትወቅስ ጸኒሓ። ኣሜሪካ ኣብ ባሕሪ ደቡብ ቻይና ትገብሮ ዘላ ምትእትታው ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ምትፍናን መሊሱ ዘኽርር ምዃኑ ይግለጽ። ምምሕዳር ኣሜሪካ ገስጋስ ቻይና ንምክትታል ኣብ ደሴት ታይዋን ተመሳሳሊ ምትእትታው የካይድ ከም ዘሎ እውን ይፍለጥ። ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታው ሓደ ካብ ቀንዲ ጠንቅታት ጸጥታዊ ሕንፍሽፍሽ ዓለምና ኮይኑ ከም ዘሎ ይሕበር። ኣብ ከተማ ኪንሻሳ ዲሞክራሲያዊት ሪፓብሊክ ኮንጎ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ 30 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብዚ ሳልስቲ ዝተኸስተ ተፈጥሮኣዊ ሓደጋ ኣብ ትሕቲ ቅርጺ ከቢድ ዕንወት ከም ዝወረደን ሰፊሕ ምቁራጽ ሓይሊ ኤሌክትሪሲቲ ከም ዝሰዓበን መንግስታዊ ምንጭታት እታ ሃገር ሓቢሮም። እቲ ብርቱዕ ዝናብ ኣብ ዝመጽእ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ምህላው፣ ኣብቲ 17 ሚልዮን ህዝቢ ዝነብረላ ከተማ ተወሳኺ ጉድኣት ከስዕብ ከም ዝኽእል ሰበ ስልጣን እታ ሃገር ስግኣቶም ይገልጹ ኣለዉ። ኣብ ዲሞክራሲያዊት ሪፓብሊክ ኮንጎ ሓደጋታት ዕልቕልቕ ክኽሰት ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ኣብ 2023 ብዝተኸስተ ኣብ ታሪኽ እታ ሃገር ዝዓበየ ክሳራ ከም ዝወረደ ዝተገልጸ ተመሳሳሊ ሓደጋ ልዕሊ 400 ሰባት ከም ዝሞቱ የረድኡ። ክሊማዊ ምምዝባል ዘስዕቦ ሓደጋታት ዕልቕልቕ ብደረጃ ዓለም እናወሰኸ ይመጽእ ከም ዘሎ ክኢላታት ይገልጹ። ብ14 ሰነ መንነቶም ዘይተፈልጡ ዕጡቓት ኣብ ሰሜናዊ ናይጄርያ ብዘካየድዎ መጥቃዕቲ ልዕሊ 100 ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ክፍለ ሃገር ቤኑ ዝተፈጸመ መጥቃዕቲ ኣማኢት ኣባይቲ ከም ዝተቓጸለ ዝጠቐሱ ናይ ቀረባ ተዓዘብቲ፣ ቀቢላዊ ምትፍናን ዘንቀሎ ክኸውን ከም ዝኽእል ኣሚቶም ኣለዉ። ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ናይጄርያ ሰራዊትን ሓይልታት ጸጥታን ልኢኹ ኣሎ። ኣብ ዝሓለፈ ወርሒ ግንቦት ኣብቲ ከባቢ ብዝተፈጸመ ተመሳሳሊ መጥቃዕቲ ኣስታት 50 ሰባት ከም ዝተቐትሉ ዝዝከር እዩ። ኣብ ሰሜናዊ ክፋል ናይጄርያ ዝካየድ ዘሎ ተደጋጋሚ መጥቃዕታት ካብ ምቁጽጻር መንግስቲ ወጻኢ እናኾነ ይመጽእ ከም ዘሎ እዮም ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ። ሩስያ መጥቃዕቲ ኣየር ንምክልኻል ዘገልግል ሓድሽ ስርዓተ ኣጽዋር ከም ዝፈተነት ኣፍሊጣ። እዚ ዘመናዊ ኣጽዋር ብፍላይ ካብ ሰብ ኣልቦ ነፈርቲ ዝመጽእ መጥቃዕቲ ንምምካን ልዑል ብቕዓት ከም ዘለዎ ሰብ መዚ ምክልኻል ሩስያ ሓቢሮም። እቲ ስርዓተ ኣጽዋር ኣብ ዝመጽእ ቀረባ ግዜ ናብ መሳርዕ ምክልኻሉ ክጽንበር ምዃኑ እዩ ሚኒስትሪ ምክልኻል ሩስያ ገሊጹ ዘሎ። ስግኣት ኔቶ ከም ዘለዋ እትገልጽ ሩስያ ኣቐዲማ ልዕሊ ፍጥነት ድምጺ ዝውንጨፍ ሚሳይላት ዘጠቓለለ ዘመናዊ ኣጽዋር ከም ዝዓጠቐት ጸብጻባት የረድኡ። ኣብ ምምዕባል ኣጽዋር ጥራይ ዘይኮነ፣ ሰራዊታ ብዓይነትን መጠንን ክብ ተብል ከም ዘላ እውን ይፍለጥ። ምስፍሕፋሕ ኔቶ ናብ ምብራቕ ኤውሮጳ ልኡላውነታ ንምውሓስ ዓቕሚ ምክልኻላ ከተስፍሕ ከም ዝደፋፍኣ እያ ሩስያ እትሕብር። ንሕጂ ዝተዳለወ ዜና ንምዝዛም ኣርእስታቱ ከዘኻኽረኩም። ኣብ ዞባ ጋሽ ባርካ ብትካላት ጥዕና ዝቐርብ ጠለብ ደም ንምምላእ ዝካየድ ጻዕሪ ዝምስገን ውጽኢት ይርከቦ ኣሎ። ኣብ ዞባ ዓንሰባ ተሳታፍነት ደቂ ኣንስትዮ ኣብ ምርጫ ኣመሓደርቲ ከባብን ኣካየድቲ ስራሕን ተሞጒሱ። ኣብ ኣስመራን ጾሮናን ብምኽንያት 20 ሰነ ማእቶታዊ ንጥፈታት ተሰላሲሉ። ኢራን ኣብ ልዕሊ ዝተፈላለየ ዕላማታት እስራኤል ሓድሽ ናይ መልሰ ግብሪ ማዕበል መጥቃዕቲ ኣካይዳ። ቻይና ናይ ባሕርን ኣየርን ሰፊሕ ወተሃደራዊ ኮለላ ኣብ ባሕሪ ደቡብ ቻይና ከም ዘካየደት ሓቢራ። ኣብ ዲሞክራሲያዊት ሪፓብሊክ ኮንጎ ብርቱዕ ዝናብ ብዘስዓቦ ዕልቕልቕ ብውሕዱ 30 ሰባት ከም ዝሞቱ ተቓሊሑ። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።